ናይ ክርስትና ሓጎስ መሰረት ዝገብር ኣብ ክርስቶስ ስለ ዝኾነ ኣብ ብክርስቶስ ዝርከብ ሓጎስ ድማ ኩነታት ዘየናውፀይ ነዚዩ ማቴዎስ ምዕራፍ 7 ትምልከቱ ከለኹም እንታይ ዝብል ቅዱስ ቃል ተቐሚጡ እትበሊሕ ሰብኣይ ግና ቤቱ ኣከውሒ ዝሰረተ ይመስል ይዝብል ቤቱ ኣከውሒ ይሰሪቱ ንፋስ ይነፍስ ዝናብ ይዘንብ ወሓይዝ ይውሕዝ ነቲ ከውሒ ዝተሰረተ ገዛ ይምልከቶ ዲ ንመን ይዝምልከቶ እዚ ነቲ ኣብ ሕፃ ዝሰረተ ምክንያቱ ንምንታይ ሒዝዎ ስለ ዝኸይድ ሪኹ እቲ ከም ገዛ ዘቆሞ ገዛ ዝቕፅል ስጋዕ ዝናብ ዝዘንብ ስጋዕ ንፋስ ዝነፍስ ስጋዕ ወሓይዝ ዝውሕዝ እምበር ብድሕሪኡ ክቕፅል ኣይክእልን እቲ ከውሒ ግን ኣብ ዝኾነ ይኹን ኩነታት ዓለም ክትናወፅ እንከላ ዓለም ከቢድ ሓደጋ ክትወድቕ ከላ ንዕኡ ኣይትንክፎን እዩ ስለዘይትንክፎ ድማ ኣብ ኩሉ ቅፅለትን ኣጋጣምን ሕጉስ ኮይኑ ይነብር ንምንታይ መሰረቱ እንታይ ስለ ዝኾነ እዩ መሰረቱ እንታይ ከውሒ ስለ ዝኾነ ከውሒ ኸመን እዩ ክርስቶስ እዩ ቀዳማይ ቆሮንቶስ ምዕራፍ 10 ክትምልከቱ ከለኹም እቲ ከውሒ ድማ ክርስቶስ ነበረ ተባሂሉ ተነጊሩሉ እዩ ከውሒ ዘይናወፅ እዩ ከውሒ ክሰብሮ ዝኽእል ሓይልን ዓቕምን የለን ናይ ክርስቶስ መሰረትነት ዝገበረ ክርስቲያን ከዓ ማንም ከናውጾ ኣይክእልን